ኣብ ዞባ ደቡባዊ ቀይሕ ባሕሪ መኸተ ድርዕና ስራሕ ክብርና ብዝብል ቴማ ንዝፅምበል መበል 22 ዓመት በዓል ናፅነት ንምድማቕ ንባህልና ኣነባብራን ሕብረተሰብ ንርዝነትን ትርጉምን ናፅነትን ዝተኸፍለ ዋጋን ከምኡ ውን ንልምዓታዊ ገስጋስ ኤርትራን ተራሒ ዘሎ ዕድላትን ዘጠቓልለ ትሕሶታት ዝሓቆፈ መሰናዶእታት ተዳልዩ ከም ዘሎ ካብ ኣዋሃዲት ሽማግለ በዓላት ዞባ ዝተረኽበ ሓበሬታ የረድም። ብመሰረት እቲ ሓበሬታ ካብ 13 ጉንበት ዝፍልም ናብ ኩለ ንኡሳን ዞባታት እቲ ዞባ ዝካየድ ዑደት ጉጅለ ባህሊ ምርኢት ትካላት ኣካዳምያውን ባህላውን ንጥፈታት ዘጠቓለለ ቁሸት ከምኡ ዳሳትን ካልእን ገለ ካብቲ ትሕዝቶ ምዃኑ ተፈሊጡ። ብዛዕባ እዚ ተወሳኺ መብሪ ንክበና ኣብ ዞባ ደቡባዊ ቀይሕ ባሕሪ ንፀሓፊ ኣዋሃድ ሽማግለ በዓላት ኣቶ ተስፋ ማርያም ዮሃንስ ብቴሌፎን ክንውከሶ ኢና። ሄሎ ሃሎ። ርሑስ ቅንያት ናፅነት ኣቶ ተስፋ ማርያም ናብ ሕቶና ክንቅፅል ተዳልዩ ዘሎ መደባት ከመይ ይመስል ኣብ ከመይ ደረጃ ይኸ በፂሒ ዘሎ? ኣላይ ሚካኤል፣ መጀመርያ እንኳ ኣዚ ክቡር በዓል ናፅነት ህዝቢ ኤርትራ ኣብቃዓና። ብምቕፃል እዚ ዝሃብኩም ንዕድል እውን ከመስኖኩም ደሊ ዝያዳ ኣብ ዞባ ደቡባዊ ባሕሪ ዘሎ ምድለዋት ናይ መበል 22 ዓመት በዓል ናፅነት ብክልተ ደረጃታት ክግለፅ ይከኣል። ሓደ እቲ ደረጃ ዞባ ዝካየድ ፅምብል በዓል ናፅነት ኣብ ዓሰብ ዝግበር ፌስቲቫል በዓል ናፅነት እዩ። እቲ ካልኣይ ከዓ ኣብ ንኡሳን ዞባታት ዝካየድ በዓል ኣብ መላእ እቲ ዞባ ኣብ ኩለን ምምህዳር ከባቢታት ዝካየድ ፅምብል በዓል ናፅነት እዩ ማለት እዩ። ስለዚ እቲ በዓል ዝለዓለ ኣብ ክልተ ደረጃታት ከፋፊልካ ክርኦ ከሎ እቲ ምድላዋት ኣብ ዝለዓለ ደረጅኡ በፂሕሎ እኩል ምድላዋት ካ ተገይሩ ከም ዘሎ ክገልፅ ዝደሊ። እቲ ምድላዋት ብዞባ ደረጃ ዝክጠቕሶ ፀንሐካ ክኸውን ይኽእል እዩ። ኣብ ንኡሳን ዞባታት ደረጃ ኸ ከመይ ኣሎ? ፅቡቅ። ኣብ ንኡሳን ዞባታት እቲ ፅምብል ብዝያዳ ኣብ ንኡሳን ዞባታት ህዝቢ በብምሕዳር ከባቢታቱ ኮሚቴታት ወዲቡ ብኩሉ መዳይ ነቲ በዓል ክግበር ዘለዎ ዝያዳ ዝለዓለ ንምድማቁ ክካየድ ዘለዎ ግበር ዘለዎ ምድላዋት ገይሩ ኣሎ። እዚ ከዓ እንታይ እዩ? እቲ ኮማዊ ዳሳት ኣብ ነሶ ከም ምሕዳር ከባቢ ኩሉ ነባሪ ኣብቲ ሓደ ቦታ ተኣኪቡ ነዚ ፅምብል በዓል እዚ ዝለዓለ ዘስተማቅረሉ ሃሁ ክፈጥር ከም ዝኽእል ናይ ምግባር ምድለዋት እዩ ተገይሩ ዘሎ። ብፍላይ ነዚ ንምግባር ከዓ እቲ ዝተፈላለየ ሓጎስን ደስኡን ክገልፀሉ ዝኽእል ባህላዊ ምርኢታት ምድለዋት ገይሩ ኣሎ። ብተወሳኺ ከዓ ነዚ በዓል እዚ ከድምቕ ዝኽእል ብዝያዳ ነቲ ሃሁ ከስተማቅረሉ ሕሩዱ ገይሩ ዝብላዕ ስተ ሽሻይን ኣዋዲዱ ነዚ በዓል እዚ ንምኽባር ምድለዋት ገይሩ ከም ዘሎ ገልፅ ዘለ። ብመንፅር ሱታፌ ናይቶም ተረከብቲ ሃገር ዝኾኑ መንእሰያት እዚ ዝካየድ ዘሎ ምድለዋት ንበዓል ናፅነት እንታይ ይመስል? ብፍሉይ ክጥቀስ ዝከኣል ወይ ዝኾነ ንጥፈታት እንተሎ እንታይ ክትገልፀልና ትኽእል? መንእሰያት ነዚ በዓል እዚ ብሃንቆውታ ከምፅበይዎ ርድዩ ዝያዳ እቲ ባህላዊ ንጥፈታት ኣሎ። ካልእ እንታይ እቲ ስፖርታዊ ውድድራት እውን ተጀሚሩ ኣሎ ካየድ ኣሎ። ካልእ እቲ መንእስያት ነዚ በዓል እዚ ብዝተፈላለየ ንናፅነቶም ዝሰማቅሉ ሃሁ ክፈጥር ዝኽእል እቲ ተታሒዙ ዘሎ መደባት ባህላዊ ምርኢት ብደረጃ ፌስቲቫል እውን ኩሉ ሕብረተሰብ ኣብ ሓደ ተኣኪቡ ታሪኹ ከም ሕሉፍ ታሪኹን መፃኢ ኩነታቱን ዝግምግመሉ ሃሁ ክፈጥር ዝኽእል ኩሎም ኣካላት ሕብረተሰበት ዓበይቲ ንኣሽ ባር ኮፍ ኢሎም ብዓንቲ ናፅነቶም ዘስተማቅርሉ ሕሉፍ ኩነታቶም ከማን ዝግምግምሉ ምረት መግዛእቲ ክሳዕ ክንደይ ነይሩ ብርሃን ናፅነትካ ክሳዕ ክንደይ መቐረቱ ዝያዳ ከስተማቅርሉ ዝኽእሉ ሃው ክፈጥር ዝኽእል ምድለዋት እዩ ተሓዙ። ንኣብነት ግን እዚ ትብሎ ዘለካ እቲ ከምኡ ዓይነት ስምዒት ክፈጥር ዝኽእል ሃዋሁ ክትብሎ ዝፀናሕካ ንኣብነት ብምንታይ ክትገልፀልና ትኽእል? እዚ ሓደ እቲ ስፖርታዊ ውድድራት ኣሎ። እዚ ናይ ኣትሌቲክስ ውድድራት ብሰፊሑ ካብ ንኡሳን ዞባታት ጀሚሩ ኩለን ንኡሳን ዞባታት ከዓ ኣብ ሓደ ተጠሪፈን ሓደ ናይ ስፖርታዊ ንጥፈታት ኣብ ዓሰብ ክካየድ እዩ ማለት እዩ ኣብ ዕለት 22። እዚ ሓደ ካብቲ መንፈስ ናፅነት ከስተማቅርሉ ዝኽእሉ ሓድነቶምን ውህደቶምን ከረጋግፅሉ ዝኽእሉ ብደረጃ ዞባ ዝካየድ ንጥፈት ኣሎ ማለት እዩ። ካልእ እቲ ኣብ ቁሸት
ትምህርቲ ዝካየደሉ መደባት ኣሎ ብምልኦም እቶም ተማሃሮ ዝበሃሉ መንእስያት ዘዳልዎ ቁሸት ትምህርቲ ኣብ ሓደ ዘመካየዶ ፌስቲቫል ኣብ ዓሰብ ዝካየድ ማለት እዩ ኣብ እውን ብምሉ እቲ ምርኢት ናይ ፌስቲቫል ባህላዊ ቆነ ናይ ዚ በዓል ናፅነት ነዚ እውን ሓደ መንፈስ ናይ ውህደት ምቅረት ውፅኢት ናፅነት ክስተማሉ ዝኽእሉ መንእስያት ስፊሕ ዕድል ንኸፍት ናይ ምርኢት መደባት ኣለና ማለት እዩ ንስኻብ ብደረጃ ኤግዚቢሽን ዝካየድ ኣሎ ኩለን ትካላትን ፍርያታን ዘቅርባሉ ሉ ስለዚ እቲ መንእሰይ ነዚ ሃህው እዚ በዕሉ የዳልወሎ በዕሉ ከዓ ክርአ እዩ መንሕቱ ከዓ ዝፈጥረሉ ሓድሽ መንፈስ ናብቲ መድረክ በዓል ናፅነት እንታይ ምኳኑ ክስተማሉ ዝኽእል ሃህው ክህሉ እዩ ማለት እዩ ኣቶ ተስፋ ማርያም ምናልባት ዕዶት ጉጅለ ባህሊ ካብቲ ተዳልዩ ዘሎ መደባት ምኳኑ ገሊፅካልና ኣለካ ኣብያበያ ክትበፅሕ እንታይ ይኸት ዕላማ ዞባና ሎብ ዘበን ፍሉይ ዝገብሮ እውን እሱ እዩ ምናልባት ዝተቅድም ምስ ፍጥረት መሰለጥያ ንገለን ከምኡ ዓይነት ዕድላት ዘይረኸበ ኣብ ርሑቅ ገጠራት ዝርከብ ህዝብና ኣሎ እዚ ህዝቢ እዚ እቲ ባህላዊ ምርኢታት ዝረክበሉ ዕድላት ውሱን ስለ ዝፀንሐ ሕጂ ግን ኣብ ሰለስተ ንኡሳን ዞባታት ዕዶት ከተካይድ ምድለዋት ኣወዲያ ኣላት ኣብ ጉጅለ ባህል ናይ ዞባና ስለዚ እቲ ኣበያበይ ዝብሎ ሕቶ ኣብ ንኡስ ዞባ ደቡብ ደንከል ኣብ ክልተ ሰለስተ ምሕዳር ከባቢታት ከም በዓል ዋዲ ራሓይታ መደባት ተታሒዙ ኣሎ ደባይ ሲማ እዚ ብፍላይ ከዓኒ ከም በዓል ኣላሌ ሕልፍ ኢልካ ኣብ በዓል ብራእሰለ በሉል ከባቢታት እዚ ምርኢታት ከተካየዳ ማእከል ደንከል ተኸድና እውን ከም በዓል ምሕዳር ከባቢ ኣፋንቦ በልዕቢ ዘለዎ ከባቢታት ዑደት ከተካየድ እያ ኣብ ንእዞባ ራእታ ተኸድና እውን ኣብ ከባቢታት ዓዳይሎ ራ ጢዖ ዝኣመሰለ ከባቢታት ናብቲ ርቕ ቦታታት ክትካየድ መደብ ውፅኢሎ ስለዚ እዚ እውን ድሮ ትምገሰሉ መዓልታት ቀሪቡ ስለ ዘሎ ኩሉ ምድላዋት ጌዳ ክትወሳሕ እያ ማለት እዩ ኣብ ዞባ ደቡባ ቀይ ባሕሪ ሓፀሓፊ ኣዋሃዲ ሽማግለ በዓላት ኣቶ ተስፋ ማርያም ዮሃንስ ንዝሃብካ ንሓበሬታ ብሰብ ተዓዘብቲ ነመስግን ርሑስ ቅንያት ናፅነት